ቅድም ደሓን እዩ ነይሩ። ኣብዚ ምስዞም ተማሃሮ እንዳኸደ ስጋብ ሓሙሻይ ክፍሊ በሊሕ ቤት ትምህርቲ ብሓቂ። ሕጂ ምስዞም ቆልዑ ናብዚ ካንሸሎና ይጻወት ኩዕሶ ገለመለ ነይሩ። ሕጂ እቲ ዕድመ ምስ ከደ እቲ ስውነት እንዳተኣስረ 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 መጺኡ። እዛ ቆልዓ መስኪነይቲ ንዕኡ ክትኣሊ ትንፋሳ ወጽያ ኣይትኣቱ ኣይትወፍር ኣብዚኣ እናሃልካ ሓንሳእ ኣንጸርጺራ ዓጽያቶ ትኸይድ። ሕጂ ዋላ ሓንቲ ነገር ዘለዋ ነገር የብላን። እዛ ሰብ እዚኣ ካብ ዓቕማ ንላዕሊ ኮይና። እዚ ሰብ እዚ ናይ ጅማውቲ ጸገም ዘለዎ፣ የእምሮ ምሉእ ብምሉእ ጥዑይ እዩ ዘሎ። ትምህርቲ በሊሕ እዩ። ብዛዕባ ጸጋሲ፣ ጸጋ እዚ ቆልዓ ክመጽእ ከሎ ይዘውር፣ ባዕሉ ከይዱ ይጻወት፣ ኩዕሶ ይጻወት፣ ከም ድሌቱ እዩ ነይሩ። ሕጂ ትመሃር፣ ተማሂሩ ይመጽእ። እቶም ቆልዑ ማራ እዮም ዘፍቅርዎ። ኩሎም ቆልዑ እንድዒ ናይዚ ቆልዓስ ዝገርመካ እዩ። ኩሎም በቃ ደድሕሪኡ ይመጹ፣ ገለ ኣብጺሖሞ ከዱ። ንሱ እውን ኣይሽግሮን እዩ፣ ናብ ዝኾነ ገዛ ዝዘውር ነይሩ በይኑ። ፈለማ ክመጹ ከለዉ ማለት እዩ። ዳሕራይ ይመሃር፣ እንዳተምሃረ ካልኣይ በጺሑ፣ ሳልሳይ በጺሑ፣ መሊሱ እውን ራብዓይ በጺሑ፣ ሓምሻይ እውን በጺሑ እዩ። ሕጂ እዚ ቆልዓ እንዳ ከቢድዎ በቃ። ሕጂ ንሕና ከማን ግዜ ኣይረኸብናን። ጸጋ ከኣኒ በቃ እቲ እንጀራኻ ካብ ኣፍካ ናብ ኢድካ ኮይኑ። ዋላ ሓንቲ የብላን። እንታይ እሞ ቀኒንካ ቢልካ ትመጽእ በቃ ትሽገር። ን5 ደቂቕ ትጎዪ ከም ዑፍ ኣብ ከብዳ ኣእትያ ማለት ሓሶት እዩ። በሊዓ ዝብል ጸጋስ እንድዒ። ኣነ ካብ ዝሪኣ ዳርጋ 10 ገለ ዓመት፣ 9 ዓመት ኮይኑስ ክትበልዕ ርእየ ኣይፈልጥን እየ። ኣብ ኣፋ ክተእቱ። ክኸዶ እየ፣ ክኸዶ እየ፣ እንዳጎየት ጥራሕ እያ ክትከይድ ተብተብ ክትብል ንሪኣ። ሕማቕ ህይወት ኣሕሊፋ ማለት እያ። ኣብዛ 9 ዓመት ቀንዲ እዛ ካብ ንሪኣ ንሕና። እዚ ህይወት ከኣ ንሀለካ ሕጂ ከኣ መሊሱ መበርትዑ ከኣ ገዲድዋ ንዓኣ። ከቢድዋ በቃ። ካብ መጠን ንላዕሊ ኮይኑ። ክንደይ ገይራ ኣላ ኣብዚ ካብ ትቕመጥ? ጸጋ 9 ዓመታ እንዲ ኮይኑ፣ ሕጂ እዚ ገዛ እዚ ዘቐየራቶ ኣብቲ ታሕቲ እያ ነይራ ብኽራይ። እዚ ቆልዓ እዚ ግን ካብ ክጅምር ከሎ ዋላ ካብ ካልኣይ ስጋዕ ሳልሳይ ክፍሊ ምሃር እውን ተደጊፉ እዩ ዝበጽሕ ነይሩ። ናይ ክሳድ ጸገም ስለ ዝኾነ ልክዕ እዚ መእሰሪ ክሳድ ተባሂሉ ተገይርሉ ኣይጠቐሞን። ግን ግድነት እሳ ድያ ካልእ ቤተሰብ ድዩ ፈታዊኣ ድዩ ነቲ ቆልዓ ደጊፍካ ኢኻ ተብጽሖ ንቤት ትምህርቲ። እቲ ኩዕሶ ንኽጻወት እውን ክሳድ እዩ ጸገም። ክሳድ ስለ ዝኾነ ጸገም ብኸመይ ገይሩ እዩ? ስጋዕ ሕጂ ግን ተቓሊሳ ብሓቦ ቤት ትምህርቲ ብጺሓ ካብኡ እንዳመጸት ስጋዕ እዚ ሕጂ ሰዓት ነይራ እያ። ሕጂ ግን ኣብ እሱ ክትብለሉ ዘይትኽእል ደረጃ በጺሓ። ገዲፋቶ ኸ ክሸይን ክደሊ እዩ። ባዕሉ ወሪዱ እውን ክሸይን ኣይክእልን እዩ። እወ። ሕጂ እቲ ቀንዲ እቲ ጸገም፣ እቲ ቀደምሲ ቤት ትምህርቲ ብጺሓ ደጊፋ፣ ስጋዕታ ክላሱ ትኣቱ ከኣ፣ ምናልባሽ ሓንቲ ትቑነኒ ትኸውን ንዓይ። ድሕሪ ግን ምምጻእ ከርክባ እዩ። ደጊፋ ከኣ ከተምጽኦ እያ። ምሳሕ ክትገብር እያ። ንዑ እያ ክትከናኸን። ኣበይ እዩ? ሕጂ ግን እሱ ተሳኢኑስ፣ እቲ ቤት ትምህርቲ ምብጻሕ ተሳኢኑስ፣ ካብኡ ደይ ምፍላይ ኮይኑ እቲ ሰዓት ሕጂ። ደይ ምፍላይ። እሞ ሕጂ ከኣ ነግ ደገ ክሕከም ይኽእል እዩ፣ ናይ ዓንዲ ሕቖ እዩ ኢሎም ሓካይም። በዚ ግን ደገ ደሎ፣ ኣብ ዓዲ ደሎ የሕዋታ ቁሩብ ሓገዝ ክገብሩላ ነዛ ቆልዓ እዚኣ፣ እሱ እዩ ሓደ ውላዳ። እወ። ምናልባት ናይ ኣምላኽ መን ይፈልጥ፣ ጌታ ክምሕሮ ክእል ይኸውን። እዚ ቆልዓ እዚ ከም ኩሉ ሰብ ይጎይ፣ ይመሃር፣ ኮታ ኩሉ ዘማልእ ሰብ ነይሩ። ቁሩብ ናይ ጅማት ናይ ክሳድ ጸገም ነይራቶ። ድሓር እንዳዓበየ ምስ ከደ እንዳኸበደ ከይዱ። ክትገልጾ ከቢድ እዩ። ኣነ ኮይነ ነዛ ተሕልፎ ደላ እዛ ክጸሮ ብጣዕሚ ምንባይ ደሕለፈቶ ሽግርሲ መግለጺ ይርከቦን እዩ። ዋላ ሓንቲ ክገልጾ ይኽእል። እንታይ እሞ እንዴ፣ እዞም ጎረባብቲ ኣብ ዓብዪ ነጊሎምኻ እዮም። ጸጉሪ እናቆነነት ከተምህሮ፣ ጸጉሪ እናቆነነት ከተምህሮ ብጣዕሚ እዩ ከቢድ። ካብ ቁጽጽርና ወጻኢ እዩ ከይዱ። እዚ ቆልዓ እዚ ትሪኦ ኣለኻ፣ ስጋዕ ሓምሻይ በጺሑ እዩ። ከም ኩሉ ሰብ እኳ መሃር ነይሩ። ርእሲ ናይ ኩላትና ርእሲ ተሰኪሙ ኣሎ እሱ። ናይ ኩላትና ሓንጎል ኣብ ርእሱ ኣሎ። ኣብ ርእሱ ተሰኪሙ ዘሎ ሓንጎል ናይ ኩላትና የለን ኣብ ርእሱ። ግን እቲ ባላንስ እታ ናይ ክሳድ ጅማት እናብቅዐ ምስ ከደ፣ ዕድመ እንዳወሰኸ ምስ ከደ፣ ሕቖ ካብ ቁጽጽር ወጻኢ ከይዱ ጅማት ኣለካ ከምዛ ትሪኦ ኮይኑ። ህዝብና ጥዑም እዩ። ማራ እዩ ጥዑም። ከመይ ሕቡእ ስለ ዝኾነ እዩ እቲ ሽግር እምበር ማራ እዩ ጥዑም ህዝብና። ነዛ ቆልዓ እዚኣ ልክዕ ኣይሓገዛን። ብድንጋጽ ግን ኩሉ ይድንግጸላ። ኩሉ ይድንግጸላ። ቤተክርስትያን ሓዚላቶ ቅዱስ ቁርባን ከተውስዶ ከላሲ ዓለም ይድንግጽ። ካህናት ሓቒፎሞ ክቕበልዎ ከለዉ ይድንግጹ። ከመይ ይኸውን እዚ ቆልዓ እዚ ሕጂ? እንታይ ክትገብሮ? እዋ፣ መሊሹ ንድሕሪት እንዳተመለሰ ከማን ከይዱ እንዳለ ማራ ይድንግጸላ። ህዝብና ከኣ ለዋህ እዩ። እንኳን ንኸምዚ ንኻልእ ዝድንግጽ ሰብ እዩ። ነዚ ቆልዓ እዚ ተስፋ ረኺባ፣ ነዚ ቆልዓ እዚ ንኽትረኽቦ ኣደ ሓደ ኮይናስ፣ እዚኣስ ህጻን ንእሽተይ እያ፣ ክትወልድ ግባኣ ነይሩ እዩ። ዋላ ይዛረብ እያ ኣነ ክገርመካ። ኣንቲ ጸጋ፣ እዚ ቆልዓ እዚ ሒዝክስ ዋላ ሓደ ነገር ወይኒ፣ እዝስ ነብርሃምከ ይኹን ኢላቶ እያ። ትምህርቲ ኩሉ ንፉዕ እዩ፣ ደቂ ላዕሊ። ርእሱ ብሪላንት ኩሉ ኣብ ናይ ርእሲ ጸገም ዝበሃል የለን። ቀጥታ እዚኣ እታ ጸገም ንሳ እዛ ትሪኣ ኣለኻ ናይ ዓንዲ ሕቖ ናይ ሞት ጸገም ጥራሕ። ንስኹም ኩሉ ሰብ ሙሉእ ርእሲ፣ ልዕሊ ናይ ኩላትና ርእሲ ኣለዎ እቲ ቆልዓ። ልዕሊ ኩላትና ርእሲ ሒዙ ኣሎ እቲ ቆልዓ። እንታይ እሞ እባ ኣይበሃልን እዩ። ንርእሳ እንዳ ሻሂ እንዳሰርሐት፣ ሓደ እንዳሰርሐት ሰሪሓ እተን ዝረኸበቶ ንዕኡ እያ። እምበር ዋላ ሓንቲ ሓገዝ ነገር የብላን። ፍሉጥ ዝኾነ ስራሕ፣ ዝኾነ እትዋት የብላ። እቲ ሓደ ቁሩብ ትሰርሕ፣ ከምኡ ምስ ጸገማ ኸዓ መልሻ እናበረቶ ትምለስ። ነዚስ ብዙሕ ውርደት እዩ ዘሎ እዛ ቆልዓ። ማለት ኣዲኡ ማዕረ ክንደይ በቃ ከምዛ ትሪኦ እዩ በቃ። ኣዲኡ ክትኣቱ ከላ ብውሽጡ ብጊሆ ወይ ብውሽጡ ዝሓዝኖ ሓዘን ኣዲኡ ከምዚ ኢላ ከልበትበት ክትብል ከላ ልዕሊ ማንም ንሱ እዩ ብውሽጡ ዝሳቐ። ናይ ኣዲኡ ከርተት ሪኡ፣ ናይ ኣዲኡ ትገብረሉ ላዕልን ታሕትን ኩሉ ማለት ልዕሊ ማንም ራእያ ንእሽተይ እያ። ንዑ ሒዛ እያ ተባኢላትና ኣላ ትሪኣ ኣለኻ። ንእሽተይ እንደ ከም ሰብ ራእያ። ኩሉ ስቓይ ናይ ኣዲኡ ፈሊጡስ በቃ እሱ ዝሳቐዮ፣ ካባና ዝሳቐዮ እሱስ ናቱ ይዓቢ። ብዝኾነ እታ ስድራ ክትገብሮ ዝግባእ ጌራ። ሕክምና ኣብጺሓ፣ ኣምሂራ፣ እስካዕ እቲ ዝዓቕማ ማለት እዩ። ሕጂ ከዓኒ ልዕሊ ዓቕማ ምስ ኮነ ከዓኒ ሓገዝ እያ ትደሊ። ብዓቕሙ እንተ ደኣ ሓጊዙ ኤርትራዊ ሃያብ እዩ፣ ለዋህ እዩ፣ ለጋስ እዩ። ንሽግሩ ኣይኮነንሲ ንኻልእ ክኸውን ዝኽእል እዩ። ሕጂ ነዚ ቆልዓ እዚ ሓውዩ ተስፋ ናይዚ ዜጋ ክኾነልና፣ ካልእ ካብዚ ዘለዎ ደረጃ እዚ ወፂኡስ ኣብ ዝለዓለን ኣብ ዝፀበቐን ደረጃ ክበፅሓላ፣ ንዓኻ ፃማኻ ትሓፍስ። ብዛዕባ ተስፋ ንገብር። ሕጂ ኸዓ ኣብ ቀረባይ ደሎ እዚ ቆልዓ እዚ ሙሉእ ኣእምሮ እዩ ደለዎ። ተሓኪሙ ክሓዊ ዝኽእል ሰብ እዩ። ጽባሕ ንግሆ ኣፍራይ ናይ ዜጋና ክኸውን። ህዝቢ ኤርትራ ለዋህ ህዝቢ እዩ። ግጻይ ድርብ ህዝቢ ኣይኮነን። ናይታ ቆልዓ ጻማ ይረኣይ ብሓቂ ፍሽ በቃ። ናይታ ቆልዓስ ጻማ ይፍጠረላ። ዘሕለፈቶ ህይወት ህይወት ኣይኮነን እሞ ቁሩብ እሱ ጥራይ ክብለኩም ዝኽእል። ብዝያዳ ኸዓ ንዓኹም የመስግነኩም በቃ ብዘይ ቀልዓለም። ነታ ቆልዓ ቁሩብ ኢሂን ምሂን ኢሉ ህዝቢ ኤርትራ በብደለዎ በብንእሽተይ ደርቢስ እቲ ቆልዓ ኣብ ድብጻሕ ክበጽሕ እሞ ከም ኩሉ ሰብ ክጎይ ጥራይ እዩ ምንዮተይ። ካብዚ ንላዕሊ የቐንየለይ ጥራይ ክብለኩም ዝኽእል። ብዝምልከቶ ኣካል፣ እዚ ወድና ናይ ፓስፖርት ከውፅእ፣ ሕጋዊ ናይ ኢሚግሬሽን ተዋሂብዎ ኣሎ ፍቓድ። ፓስፖርቱ ኣውፂኡ ኣሎ። እቲ ናይ ጥዕንኡ ፀገም ግን ብዓቕሚ ናይቲ ገዛ ዋላ ብዓቕሚ ናይቲ ቤተሰብ ክሽፈን ስለ ዘይከኣል እዩ ዓቕሚ ስለ ዝተሓተ ሓገዝ ዝሕተት ዘሎ። ኩሉ ከም ወትሩ ዝገብሮ ናይ ከምዚ ዓይነት ንጥፈታት ድማ ሓገዙ ከበርክት ነቲ ሰማዒ ናይዚ መደብ ኣብ ውሽጥን ኣብ ደገን ዘሎ ሕብረተሰብና በዚ ኣጋጣሚ ንጽውዕ። በዚ ኣጋጣሚ እዚ ክንዝክሮ እንደሊ ኣብ ሰዓት እዚ ግን ሓንቲ ሊንዳ ክብረኣብ ትበሃል ከምዚ ዓይነት መደብ ዝሰራሕናላ ኣብ ሰዓት እዚ፣ ኣብዚ ሰዓት እዚ ቅድሚ ኣርባዕተ መዓልቲ ዝተቐበልኩዎ ሓበሬታ እዩ። ኣብ ጀርመን ኦፕሬሽን ገይራ ኣብ ደሓር ኩነታት ከም ዘላ መጺእና ኣሎ እቲ ሓበሬታ። ስለዚ ይከኣል እዩ። ኩሉ ዘዝዓቕሙ፣ ገንዘብ ተዋህላላይ ስለ ዝኾነ ክድግፍ ዓቕሙ ዘፍቅዶ ሰብ ብሓሳብ፣ ብንዋት፣ ብሓበሬታ ክድግፋ ነዛ ስድራ ቤት በዚ ኣጋጣሚ እዚ ንጽውዕ። ስለዚ ከምዚ ይመስል ሓበሬታና ኣብቲ ገዛ ስለ ዘለና፣ ንስኹም እውን ትርእይዎ ስለ ዘለኹም፣ እንታይ ዓይነት ሓገዝ የድሊ፣ እዛ ገዛ ክሳብ ክንደይ ተጸጊማ ኣላ፣ ናይቲ ቆልዓ ሕማም ከመይ ይመስል፣ ባዕሉ ቋንቋ ኣውጺኡ ዝዛረብ ስለ ዝኾነ ናትና ብዙሕ ምርኣይ ምዝራብ ካብዚ ንላዕሊ ዘድሊ ኣይኮነን። ስለዚ ምስዚ ወድናን ምስ ኣዲኡን ዝቕጽል ቃል ክህልወና እዩ። ሰዓብና። እወ፣ ጸጋ ተኽለ እበሃል፣ ወላዲት እየ ነዚ ቆልዓ። እዚ ቆልዓ ኣብርሃም ቴድሮስ ይበሃል። እስከ እዚ ቆልዓ ብህፃኑ ከሎ ከመይ ነይሩ? ማለት ደሓን እዩ፣ ጽቡቕ እዩ ነይሩ። ክውለድ ከሎ ዋላ ሓንቲ ዝረኣዩ ጸገም ኣይነበሮን። ደሓር ቁሩብ እንዳዓበየ ምስ ከደ ንእሽተይ ርእሱ ከምዚ ከምዚ ትብል ነይራ። ደሓር ሃንደበት ናብ ሓንቲ ዘንቢላ። ንሳ እውን ኣይጸገመቶን፣ ብእግሩ ከይድ ነይሩ። ሕክምና እንተተመላለስኩ ማለት እዩ። ሕክምና ኣይቋረጽኩሉን፣ ይመላለስ ነይረ። ደሓር ሃንደበት ከኣ እዚኣ ፓራላይዝ ምዃን መጽያ ማለት እዩ። እምበር ናይ ክሳድ ኣብ ፈለማ እውን ኣይነበሮን? ኖርማል እዩ ነይሩ ብንእሽቱ፣ ዋላ ሓንቲ ኣይነበሮን። ደሓር ኣይደረቐትን፣ ነቀይ ነቀይ ኢላ ናይ ነርቭ ጸገም ኢሎም መርፍእ ውጋእ ነይሩ ኦሮታ ማለት እዩ፣ ይመላለስ ነይረ። ወዲ ክንደይ ዓመት ከሎ እዩ ከም እቲ ሕማም ዝያዳ ንጹር ኮይኑ? ዳርጋ ወዲ 2 ዓመት ሕክምና ጀሚረ። ወዲ 2 ዓመት? 2 ዓመት ከሎስ ሕክምና ጀሚረ ኣለኹ። ደሓር እዚ ዘሎ ናብ ቤት ትምህርቲ ይኸይድ ነይሩ ድዩ? ቀዳማይ ክፍሊ እናተማሃረ ባዕሉ? እወ፣ ከይድ ነይሩ። ደገፍ ይደሊ ነይሩ ወላ? መዋእለ ህጻናት የብጽሖ ነይረ ባዕለይ፣ ምኽንያቱ እታ ክሳዱ ጽቡቕ ገይራ ስለ ዘይተኸይዶ ዝነበረት። ቀዳማይ ክፍሊ ምስ ተማሃሮ ምስ ቆልዑ፣ ደሓር ግን ባዕሉ ከይድ ነይሩ። ደሓር ክሳብ ራብዓይ ጽቡቕ ተማሂሩ፣ ኣብ ሓሙሻይ ክፍሊ ግን ኣብ እንዳደኸመ መጺኡ፣ ትምህርቲ ከቋርጽ ስለ ዘይደለኹ ኸኣ ሓዚለ ኣብጽሖ ነይረ። ክንደይ ክፍሊ በጺሑ ዘሎ? ሓሙሻይ ክፍሊ። ሓሙሻይ ክፍሊ። ግን ከምዚ ዓይነት ሽዑ ጸብጻብ ናይ ሕክምና እንታይ ከመይ እዩ? እንታይ ይብሉኹም ነይሮም? ዋላ ሓንቲ ናይ ነርቭ እዩ። ሕክምና ተኸታተልሉ፣ ሕክምና ቀጽልሉ ይብሉኒ ነይሮም። ደሓር ኣጋጣሚ እዚኣ ናይ ሕቖ ምስ ቀጸለት ሓሊበት ማለት እዩ ከይደ። እዚ ኣብዚ ክሕከም ዝኽእል ሕማም ኣይኮነን። ከም ዝሕከም ግን ወረቐት ጽሒፎም ኣለዉ። እወ። ርእየ ነይረ። እቲ ዝረኣኽኒ ወረቐት? እወ፣ እወ። እዚኣ ናብ ዓረብያ ከምዚኣ ዝተሰቐለላ ክንደይ ገይሩ ኣሎ? ዓመት ገይሩ ኣሎ ሕጂ። ዓመት? እወ። ኦኬ። ከመይ ክትገብሪ ንምእላዩ ነዚ ቆልዓ? ብጣዕሚ ከቢድ እዩ። ክትዛረበሉ ምናልባት ቅልል ይብል እዩ። ምኽንያቱ ነዚ ቆልዓ እዚ ተሰኪምካ ጾር ኣቦን ኣደን ክትስከም ወዲ 2 ዓመት ከሎ ምስ ተፋታሕኩ እየ ነዚ ቆልዓ። 12 ዓመት ከምዚ ዓይነት ጸገም ዘለዎ ቆልዓ ሒዝካሲ እሞ ጾር ኣቦን ኣደን ኣይኮነን፣ ጾር ኣደ ጥራሕ ከማን ከቢድ እዩ ብጣዕሚ። ግን እግዚኣብሔር ይመስገን። ኣይ ብሓይለይ፣ ብሓይሎም እየ ዝጓዓዝ። ንዕኦም ይዛረብ፣ ንዕኦም ይነግር። ብልሑ ከመይ ይመስል ቆልዓ እስኪ? ሓፈሻዊ ናይ ትምህርቲ ባህጉ ገለ ከመይ ይመስል? ብጣዕሚ ንፉዕ፣ ብጣዕሚ ንፉዕ ተምሃራይ፣ ለባም። እንድዒ ኣነ ዘይወለድኩ ብድሕሪ ኢለ ሓሲበ ኣይፈልጥን እየ ነይረ። ምኽንያቱ ብጣዕሚ ለባም እዩ፣ ኣብ ልበይ ዘሎ ዝፈልጥ ቆልዓ እዩ። ኣነ ኸዓ ንዕኡ ምሂረ ኣብዚ ብጻሕ ከብጽሕ እምበር ከም ዝኸውን ተስፋ ኣይነበረንን። ዝኾነ ፍቓድ ኣምላኽ ይኹን። እስከ እንታይ ይብለኪ? ስራሕ ውዒልካ ክትኣትዊ ከላ እንታይ ይብለኪ? እዋይ፣ ወላ ሓንቲ መግለጺ የብሉን ናይ ኣብርሃም ወደይ። ልዕሊ እቲ ቃላቱ ተግባራቱ እዩ ዝዛረብ። ምኽንያቱ ነዚ ጸገም እዚ ሕጂ ብትሕተይ ኣትዩ እምበር ኣነ እየ ብትሕቲኡ። ምኽንያቱ ብስራሕ መጽየ፣ ብገለ መጽየ፣ ካብ ትምህርቲ ተፈዲሱ ገዝኡ ኣትዩ ነዚ ስሚንቶ ከይተረፈ ማይ ረብሪቡ ከይትጽገም ምጽሟቕሲ ደሪዙ ዘጽንሕ ቆልዓ እኳ እዩ ነይሩ። ትምህርቱ ተኾነ ገለ እንድዒ ሓጽረኒ ናይ ኣብርሃም ወዲ ክዛረብ ይክእልኒ። ሓራይ እስከ ኣብርሃም ወዲ ብቻ። እንታይ ክትብልዮ ንህዝቢ ኤርትራ? መቸም ህዝቢ ኤርትራ ምናልባት ብደገ ዘሎ ኣበይ ኣይወፀን፣ ነዚ ቆልዓ ኣብ ከምዚ ተዘርግሐን እምበር ኣብዚ ውሽጢ ኤርትራ ዘሎ። ምኽንያቱ ሲ ነዚ ቆልዓ ሓዚለ ንሕክምና ክከይድ ከለኹ ሲ 10 ዓመት ሕክምና ተመላሊሰ። ደፎ ናይዚ ዓመት ዝገደደ ስለ ዝኾነ ጥራሕ እዩ ማለት እዩ። ነብርሃም ወደይ ርእዩ ዘይድንግጽ የለን። ነብርሃም ወደይ ርእዩ ዘይሕግዝ የለን። ነብርሃም ወደይ ርእዩ ኣጆኹ ዘይብል ህዝቢ የለን። እንድዒ ወላ ሓንቲ መግለጺ ረኽበሉን እየ። ብሓቂ ብዘይ ቀልዓለም በርሁ ዝብለና እቲ ባህልና እቲ ልምድና ከምኡ ኢሉ ክቕጽለልና እየ ዝደሊ። ከምዚ ትከታተልዎ ዘለኹም እዚ መደብ ኣዝዩ ደንጋጺ እዩ። ኩሉ ሰብ ኣይከኣለን። ተስፋ ንገብር ተሓኪሙ፣ እዚ ገዛ እዚ ከዓ ካልኣይ ግዜ ነቲ ሽግር ክፀውየሉ ማለት እዩ። ናብ ኣብርሃም ክንሰግር ኢና። ምናልባት ኣብ ክሳይ ስለ ዘሎ ግን ዝሕል ምስ በለ ናብ ዕላል ናቱ ክንሰግር ኢና ማለት እዩ። እዚ ኣብ ስእሊ ንከታተሎ ዘለና ህፃን ኣብርሃም እዩ፣ ናቱ ስእሊ እዩ። ናይ ንእሽትኡ ከሎ እዩ። ኣዝዩ ማለትሲ ይረኣየካ እቲ ናቱ ግርማ ሞገስ ናይቲ ቆልዓ። ወዲ ክንደይ ዓመት ነይሩ ጸጋይ? ኣብ ዓመቱ እዩ ተሳኢሉ። ወዲ ዓመት ነይሩ። ወዲ ዓመት ነይሩ። ኣብ ሰዓት እዚ ሕጂ ወላ ሓንቲ ክሳይ ኣይነበረን። እዎ። ጸገም ኣይነበረን። ወዲ ክንደይ ዓመት እዩ ዘሎ እዚኣ? እዚኣ ወዲ 4 ዓመት ነይሩ። ወዲ 4 ዓመት። ኣብዚ ቁሩብ እቲ ጸገም ኣብዚ ንእሽተይ ይረአ ነይሩ። ምኽንያቱ ርእሱ ከምዚ ሕጂ ዘይኮነስ ከምዚ ነቀይ ነቀይ እያ ትብል ነይራ። ከምዚ ሓንሳብ ናብዚ ሓንሳብ ናብዚ ሚዛን ኣይነበራን ማለት እዩ። እዘን ንዕዘበን ዘለና ስእሊ ድማ ብንእሽትኡ ከሎ ናይ ብሓቂ ደሓሸ ቁመና ከሎ ማለት እዩ። እዚኣ ጸላም ቱታ ገይርዋ ዘሎ ትሪእዋ ዘለኹም ደሓሸ ናይ እቲ ሕማምሲ ኣይተበገሰን ነይሩ። ደሓሸ ቁመና ከለዎ እዩ። እታ ጥቓ ዘላ ትሪእዋ ዘለኹም ኮፍ ኢሉ ከሎ ከዓ ብንእሽቱ እያ። ናይ ህፃንነቱ እያ። ሰብ ብዓሶ ይሓምም ኣይፈልጥን እዩ። ኩሉ ናይ ተፈጥሮ ነገር ደሓዝና ነብስና ስለ ዘይብልና ኩልና ንፅባሕ ጠሚትና ክንሕግዝ ክንድግፍ ፅቡቕ እዩ። ኣብታ ናይ መዋእለ ህፃናት ንዕዘባ ዘለና ስእሊ ግን እታ ናይ ክሳድ ፀገም ጀሚራ ንሪኣ ኣለና። እቲ ክሳዱ ናብ ፀጋም ዘዝዩ ንሪኦ ኣለና። ሽዑ ካብዚ እዩ ዝብገስ። እንዳዓበየ ሽዑ ከዓ ኣብዚ ሕጂ ትሪእዎ ዘለኹም ደረጃ በፂሑ ማለት እዩ። መን እዩ ሽምኪ? ልዋም ሰመረ እበሃል። ልዋም ሰመረ። ክንደይ ክፍሊ ትመሃሪ? ሻድሻይ ክፍሊ። ምስዚ ተምሃራይ ትፋለጣ ኢኽን? እወ፣ ወዲ ክላሰይ ነይሩ ብርሃን። ኣብ ክንደይ ክፍሊ ነይሩ ኣብርሃም ወዲ ክላስ? ኣብ ሓምሻይ ክፍሊ ወላ ኣብ ራብዓይ ኣብ ሳልሳይ ነይሩ ምሳይ። ኣብ ክንደይ ክፍሊ ትመሃሩ ትፋለጡ? ኣብ ሳልሳይ ክሳዕ ሓምሻይ። ሳልሳይ ሓምሻይ። እወ። ትምህርቲ ከመይ ነይሩ ብርሃን? ኣብርሃም ንፉዕ እዩ ነይሩ። ወላ ትምህርቲ ኣብ ክፍሊ ክሰርሕ ከሎ ደይተረድኦ ኣረድኣኒ ይብለካ። ተረድኦ ንፉዕ እዩ ነይሩ፣ ወላ ብነጥቡ ልዕሌና እውን ምኾነ ነይሩ። ደይተረድኦ ኸ ይሓትት እዩ ምሽ? እወ፣ ይሓትት እዩ። ተምሃራይ ደይተረድኦ ክሓትት ኣለዎ ምሽ? እወ። ከምኡ እዩ ጽቡቕ። ኣብ ምንታይ እዩ ንፉዕ ነይሩ ኣብርሃም? ኣብ ኩሉ፣ ወላ ሓንጎሉ፣ ብልሓቱ፣ ኩሉ ንዕኡ ዝጸልእ ተምሃራይ ኣይነበረን። እወ። ኩሉ እዩ ዝፈትዎ ነይሩ ንኣብርሃም። እወ። ክመጽእ ከሎ ኩላትና ኢና ንቕበሎ ነይሩ። እንታይ ዝፈቱ ዝያዳ ኣብርሃም? ተስተውዕልሉ? እወ፣ ትምህርቲ ፈቱ። ትምህርቲ እዩ ዝፈቱ ካብ ኩሉ? እወ። ኣብ ሳልሳይ ክፍሊ ኢና ተፋሊጥና። ኣብ ሳልሳይ ክፍሊ። ወዲ ክላስኩም ድዩ ነይሩ? ኦኬ። ከመይ ነይሩ ትምህርቲ ሽዑ? ንፉዕ። ከመይ እንዳበለ እዩ ዝመላለስ ነይሩ ትምህርቲ? መን ኣመላልሶ ነይሩ? ኣዲኡ ተምጽሖ ነይራ ንትምህርቲ፣ ንሕና ከዓ ሒዝናያ ንመጽእ ነርና ናብዚ። ናብዚ። ከመይ ኢልኩም ሒዝኩምዎ ትመጹ? ከመይ ኢሉ? ሓዚልናያ ንመጽእ ነርና። ሓዚልኩምዎ። ይኸብደኩም ዶ ነይሩ? ደሓን እዩ። ደሓን እዩ። ትምህርቲ ግን ንፉዕ እዩ ምሽ? ዋላ ንፉዕ ተተሰከምካዮስ ጸገም የብሉን ምሽ? ኦኬ። ምስ ኣቋረጸት ከመይ ተሰሚዕኩም? ሕማቕ ተሰሚዕና፣ ወላ ንዕኡ እንዳበኸየ ኣቋሪጹ። ድሓር ንዕኡ መተባብዒ ኢልና እውን ኣብዚ ገዛ ውዒልና ነይርና። ውዒልኩም መጺና ነይርኩም? ነይርና። ንፉዓት። ንፉዓት እዮም። ትምህርቲ ምስ ኣቋረጸ ከመይ ተሰሚዐኪ? ሕማቕ። እስኪ ዕድልና ከመይ መጺኹም ዶ ናብዚ ደሃይ ጌርኩም ዶ? እወ። እስኪ መጺኹም ኣብዚ ደሃይ ጌርኩም የዕሊልኩሞ ዶ? እወ፣ ኣዕሊልና። እንታይ ኢልኩም ኣብርሃም? ተሓጒሱ። ተሓጒሱ ምስ ወዓልኩም። ሕጂ እስከ ኣብዚኣ ቴሌቪዥን፣ ናብዚኣ ካሜራ እናጠመትካ ሓንቲ ነገር ክትነግርና ኢኺ። ህዝቢ ኤርትራ ይተሓጋገዝ ድዩ? እወ፣ ይተሓጋገዝ። እወ። ሕጂ ንኣብርሃም ክሕግዞ ድዩ? እወ፣ ሕግዞ። ርግጸኛ ኢኺ? ርግጸኛ። መሓል እስከ። ብሓቂ። ክኢለ እኮ እየ ገዲፈ። በቃ። ቁሩብ ዛረቢ ምሽ? ኣይዛረብካን ሕጂ። ዋላ እዚ ዓመት እዚ ዋላ ክዛረብ ኣይክእልን። የውፅእ ትሑት እዩ፣ ንሕና ንርድኦ ጥራሕ እዩ። ኣብ ሪማ እውን ሓዲርካ? ሓና ሓዲርካ? ከመይ? እግዚኣብሔር ይመስገን። ትምህርቲ ትፈቱ ዶ? ተንብብ ዲኻ መጽሓፍ? ኣብዚ እንታይ ተንብብ መጽሓፍ? ከምዚ ትዕዘብዎ ዘለኹም፣ ነዚ ወድና ኣብ ጽቡቕ ደረጃ ክበጽሕ ኩልና ዝከኣለና ክንሕግዝ በዚ ኣጋጣሚ ንጽውዕ። ተስፋ ንገብር ናይ ምስጋና መደብ ኣብዚ ገዛ ተመሊስና ክንሰርሕ ማለት እዩ። ሕጂ ኣብዚ ገዛ ምሳና ዘሎ ፍቱው ኣርቲስት መንእሰይ ኣቤል ክፍሎም ምሳና ኣሎ። ኣርቲስት ናይ ዓድና፣ ብፍላይ ናይ ኤርትራ ማለት እዩ። ኣብ ዝተፈላለየ ገዛ ዘሎ ጸገማት ንምፍታሕ ብጉልበቱን ብሓሳቡን ብግዚኡን ድውፈ ኣርቲስት እዩ። ኣብዚ ገዛ ዝመጻእኩሉ ብሓደ ሓወይ መጽየ፣ እቲ ጸገማት ምስ ኣዕለለኒ ሲ ብዝያዳ ከኣ ብዓይነይ ይርኢ። ብዓይንኻ ክትሪኦ ከለኻ ዝያዳ ስለ ዝስምዓካ ክርእዮ ኢለ እየ መጽየ። እስከ ንእሽቶ ብዛዕባኻ ክተዕልሎም፣ ኩሉ ሰብ ይፈልጠካ እዩ፣ ግን ምስታ ቆልዓ፣ ናይቲ ቆልዓ ክሓተካ ዝደሊ ሕቶታት ስለ ዘላ እየ ክትምልሰለይ ደልየ። ኣብ ደርፊ ፍቕሪ ዝሓደረካስ ወዲ ክንደይ ዓመት ነይርካ? ንእሽተይ ከለኹ ማሲ ከባቢ 10 ዓመት፣ ወዲ 10፣ 11 ዓመት ከባቢ ኣብኡ ኣብቲ ዕድመ እቲ ኾን። እስከ እዚ ወድና ትሪኦ ዘለኻ እቲ ናይ ዘለዎ ጸገም ናይ ጥዕና ንዕዘቦ ኣለና። ንእሽተይ እዩ ዘሎ። ኣዝዩ ከዓ በሊሕ ማለት ኣብ ዓለም ከዓ ማለት ኣብ መጽሓፍ ዘሎ ዛንታ እዩ። ክሳብ ንዓለም ክቕየር ዝኽእል ምህዞታት ዘበርከቱ፣ ኣብ ዓረባ ዝነበሩ ናይ ጥዕና ጸገም ዝነበሮም ብዙሓት እዮም። ጽቡቕ እንዲኻ ዘለኻ ይኩን ሓወይ። እቲ ሱሩ መሰረት ርእሲ እዩ። ኣብርሃም ከኣ ምስቲ ትኽክል ርእሱ እዩ ዘሎ። ከምዚ ዝበልዎ ስድራ ናይ ክሳድ ጸገም እዩ ዘሎ። እዚ ከኣ እንድሕር ተሓኪሙ ከኣ ክፈወስ ዝኽእል ነገር እዩ። በቃ። እስከ ከም ኣርቲስት ንኤርትራዊ ኣብ ዝተፈላለየ ሃገራት፣ ኣብ ዝተፈላለየ ዓለም፣ ክፍላተ ዓለም ዘሎ ሓሙስ ይውፊ እዩ። እንታይ ኢኻ ትብል ንኤርትራውያን ብሓፈሻ? ህዝቢ ኤርትራ ምሻሎ ከም ወትሩ ኩሉ ግዜ ተሓጋጋዚ ህዝቢ እዩ። ካብቲ ደሐጉሰካ ባህልና እዩ። 50 ለሚንሲ ንሓደ ሰብ ጾሩ ን50 ሰብ ከ እንታይ እዩ? እሱ እዩ። ሕጂ እዚ ኣብ ኣብርሃም ተሓቲቱ ዘሎ መጠን ገንዘብ ይኹን ወይ ዓቕሚ ኣብ ሙሉእ ህዝቢ ኤሪትራ 60 ሳንቲም እዩ። ሕጂ ምሻሎ ነዛ ንዑ ይረኣይ፣ ንእስነቱ ይረኣይ። ኣብርሃም ካብ ዘለዎ ተሲኡ ብድድ ኢሉስ ትምህርቱ በጺሑ መጺኡ ሕልሙ ከተግብረሉ ዝኽእል ግዜ ክፍጠርሲ ኣብዛ ዘለዋ ኩነትሲ ኩሉ በብዓቕሙ ክሕግዞ፣ ኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ኣርቲስቱ ዋላ ኩሉ ማለት እዩ። ስፔሻሊ ከኣ እቶም መሳርሕተይ እውን ኢደ ኢድካ ኢሉ እታ ክገብራ ዝኽእል ነገር ክገብረሉ እዩ ድላቦ። ሰላም ንኩሉ ኣብ ኩሉ ኩርናዓት ዓለም ትርከቡ። እዚ ናይ ኣብርሃም ኣጋጢሙ ዘሎ ሕማም ከምዚ ክትከታተልዎ ዝጸናሕኩም እዩ። እቲ ዘድሊ እዚ ህፃን እዚ ጥዕዩ ከም ኩሉ ሰብ ተማሂሩ ኣብ ዝለዓለ ደረጃ ክበፅሕ ናይ ኩሉ ሰብ ድልየትን ጽቡቕ ትምኒትን እዩ። ዓቕምና ኣዋፂና እዚ ቆልዓ እዚ ሓዊ ክንሪኦ ተስፋ ገብር። ኣምላኽ ሓግዝ። ዝኸበርኩም ኣብ መላእ ዓለም ዘለኹም ኣሕዋትን ኣሓትን፣ ናይ ሓውና ኣብርሃም ሽግሩ ከምዚ ዝረኣናዮ እዩ። ስለዚ ኣብ ኩላትና እንድሕር ተማቒልና ቁሩባት ሰናቲም ስለ ዝኾናስ፣ በጃኹም ኩላትኩም ኤርትራውያን ኣሕዋት ኣብ ዘለኹሞ ዓቕምና ነበርክት። ሰላም ሰላም ክቡራት ኣሕዋት፣ ኣብ ውሽጥን ኣብ ደገን ትነብሩ፣ ከምዚ ዝረኣኹሞ ናይ ኣብርሃም ወድና በብዓቕምና እንተ ደኣ ሓጊዝናዮ፣ ጥዕና በብንእሽተይ እሞ ናይ ብሓቂ በብዓቕምና ንሓግዞ እየ ዝብል ኣነ። ሰላም ክቡራት ኣሕዋት ኤርትራውያን ኣብ ሙሉእ ዓለም ዘለኹም፣ ነዚ ቆልዓ ኣብርሃም ከምዚ ትርእይዎ ዘለኹም ብዝተፈላለየ ምኽንያት ንዝግበረሉ ዘሎ ሓገዛት ንዝኾነ ኤርትራዊ ሓገዝ ሓድሽ ኣይኮነን እሞኒ ዓቕምና ክነበርክተሉ በዚ ኣጋጣሚ እዚ ይምሕጸን። ነዚ ውልዶ ቆልዓ ወድና ሜዲካል ሳፖርት ንክረክብ ንዝገበሮ ደገፍ ንኩሉ ስድራ ቤት፣ ንፋሚሊ፣ ንጎረባብቲ ኣብ ዝጸንሑ ነመስግኖም። እዚ ኣብዚ ዘሎ ናይ ወረቐት ምሳይ ናይዚ ዓይነት ሕማም ክሕከም ከም ዝኽእል መሰረት ሓካይም ናይ ኤርትራ ዝጸሓፍዎ እሞ ንደኬ ሓገዝ ምስ ተሓተ ክንደይ ይበጽሕ እቲ ነዚ ዓይነት ሕማም እዚ ንምሕካም ክንደይ ይበጽሕ ተባሂሉ ምስ ተሓተ ዝተሰደ ሪፖርት እዩ። ኣብ ዘሎ 18,500 US ዶላር ይበጽሕ። ደቂ ኤረይ ኣብ ዘለኹሞ ኩሉ ግዜ ንሓገዝ ምስ ተበገስኩም ኢኹም። ኣዚና ከዓ ኢና ብኣኹም ንኾርዕ፣ ኣይንሓፍርን ኢና። ኣብ ዘለናዮ ሰላም ወሰንና ይግበረልና። ይቐንየለይ።